ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 12 ሚያዝያ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ኣፈልም። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ዓዲ ቴክሌዛን ዝሰላሰል ዘሎ ልምዓታዊ መደባት ተዓዚቡ። ኣብ ንኡስ ዞባ ሃይኮታ ምትእትታው ጸሓያዊ ጸዓት ኣብ ልምዓት ጀራዲን ጽቡቕ ውጽኢት ተረኺብዎ። ኣብ ዞባ ማእከል ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ፊተውራሪ ተዓዲሉ። ሃገራት ምዕራብ ንዩክሬን ልዕሊ 23.8 ቢልዮን ዶላር ሓድሽ ወተሃደራዊ ደገፍ ክህባ ተመባጺዐን። ፓኪስታንን ቤላሩስን ኣብ ዝተፈላለየ ዓውድታት ዘካየድኦ ምትሕብባር ንምድንፋዕ ተሰማሚዐን። መንግስቲ ሩስያ ኣብ ልዕሊ ዘይመንግስታዊ ኣሜሪካዊ ትካል እገዳ ኣጽኒዑ። ዝርዝር ዜና። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ንኡስ ዞባ ዓዲ ቴክሌዛን ዝሰላሰል ዘሎ ልምዓታዊ መደባት ንምዕዛብ ኣብ ዝገበሮ ዑደት ምስ ዝምልከቶም ኣካላትን ህዝብን ተመያይጡ። ኣብቲ ብሓለፍቲ ክፍልታት ዞባን ሞያውያንን ተሰንዩ ብ8ን 9ን ሚያዝያ ዝገበሮ ዑደት ኣምባሳደር ዓብደላ ኣብ ከባቢ ደቂ ገብሩ ሕርሻዊ ልምዓት ንዘካይዱ ዘለዉ ሓረስቶት ድሕሪ ምትብባዕ ጥብ ዝበለት ማይ ንምዕቃብን ውሕስነት መግቢ ንምርግጋጽን ዝውደብ ዘሎ ወፈራታት ብዝለዓለ ክድፍኣሉ ኣዘኻኺሩ። ካብ ሓውሲ ከተማ ዓዲ ቴክሌዛን ተበጊሱ ንምምሕዳራት ከባቢ ደቂ ገብሩን ዋራን ሰንጢቑ ናብ ምምሕዳር ከባቢ መዓድሊ ኣብ ዘእቱ 20 ኪሎ ሜትር ናይ ሓመድ ጽርግያ ንዝሰላሰል ዘሎ ንጥፈታት ድሕሪ ምዕዛብ ድማ መናድቑ ጽገና ክግበረሉን መእለይ ውሕጅ ካነለታት ክዋደደሉን ተላብዩ። ሕጽረት ዝስተ ማይ ሓውሲ ከተማ ዓዲ ቴክሌዛን ንምፍታሕ መደባት ምዕቃብ ማይን ሓመድን ብዝለዓለ ክትግበሩ ዘዘኻኸረ ኣምባሳደር ዓብደላ፣ ብተሳትፎ ኮም ኣብ መባእታን ማእከላይን ደረጃ ቤት ትምህርቲ ደቀምሓረ ዝስራሕ ዘሎ 11 ተወሰኽቲ ክፍልታት ቤት ጽሕፈትን መንበሪ መምሃራንን በጺሑ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ መወዳእታ፣ ኣብ ዝሓለፈ ሰለስተ ዓመታት ኣብ ግራት ሓረስቶት ዝተገብረ ወፈራታት ምዕቃብ ሓመድን ማይን፣ ምፍዋስ ማይ ኩዖታትን መደባት ምግራብን ጽቡቕ ውጽኢት ስለ ዝተረኽቦ ብዝለዓለ ክስርሓሉ ጸዊዑ። ኣብ ንኡስ ዞባ ሃይኮታ ሃልኪ ነዳድን መቀያየሪ ኣቑሑትን ዘወግድ ምትእትታው ጸሓያዊ ጸዓት ኣብ ልምዓት ጀራዲን ጽቡቕ ውጽኢት ተረኺብዎ። ወኪል ኤሪና ቀዳዊ ተወልደ ንሓረስቶት ሞያውያንን ኣዘራሪቡን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ሃይኮታ ምትእትታው ጸሓያዊ ጸዓት ኣብ ልምዓት ኣሕምልትን ፍረታትን ጽቡቕ ውጽኢት ከም እተረኽቦ ሰብ ሞያ ሕርሻን ሓረስቶትን ሓቢሮም። ኣብ ገማግም ሩባ ጋሽ 48 ሄክታር ኣብ ምልማዕ ዝተዋፈረ ሓረስታይ ኣበደ ተኽለማርያም ንኤረና ኣብ ዝሃቦ ሓበሬታ፣ ክኽተሎ ዝጸንሐ ልዑል ሃልኪ ነዳዲ ዝጠልብ ረስናዊ ኣገባብ ብጸሓያዊ ጸዓት ንምትካእ ዝወሰዶ ተበግሶን ዘካየዶ ፈተነን ውጽኢታዊ ኮይኑ ስለ ዝረኸቦ ንምስፍሑ መደብ ከም ዘለዎ ገሊጹ። እስከ ብሶላር ገይረስ እንታይ ዓይነት ለውጢ ከምጽኣለይ ይኽእል እዩ? እንታይ ከ ለውጡ እየ ዝብል። ዓመት እየ ገይረ ዘለኹ፣ ናይ ዓመት ገይሩሉ እዚ ሶላር። እዚ ትሪእዎ ዘለኹም ኣልሚዐዮ ዘለኹ በዚ ሶላር እዩ። ንቐጻሊ እውን ዝገፍሐ ንኸምኡ ከነተኣታቱ ከኣ ክኸውን ኣለዎ። ከምዚ ጌርና ኣተኣታቲና ከኣ ንኽንሰርሕ ኣለና። እዚ ዕዉት እዩ። ካልኦት ኣልማዕቲ ጀራዲን ብወገኖም ብጀነሬተራት ዝካየድ መስኖኣዊ ሕርሻ ልዑል ወጻኢታት ክሓቶም ምጽንሑ ብምጥቃስ፣ ኣብ ዕድጊ ነዳድን መቀያየሪ ሞተረታትን ዝባኽን ዝነበረ ወጻኢታት ንምንካይ ጸሓያዊ ጸዓት ንምትእትታው ተበግሶ ክወስዱ ጀሚሮም ምህላዎም ኣረዲኦም። ብዛዕባ ውጽኢት፣ ውጽኢታዊ እዩ። ምኽንያቱ ሓንሳእ ምስ ተኸልካዮ ካብ ነዳዲ ኣዕሪፍካ ኣለኻ። ንሓንቲ ዒላ ክትተኽላ ግን 200 ሽሕ ውድእ። እቲ ዓቕምታት ዘለዎ ሓረስታይ ክእቱ ካብ ሕጂ እናተተባብዐ ክኸይድ እዩ ማለት እዩ። ቀትሪ እንድሕሪ ብሶላር ኣስቲኻ፣ ለይቲ ከኣ ብነዳዲ ተስቲ ማለት እዩ። ሕጂ እቲ ቀትሪ ዝጠፍእ ነዳዲ በቲ ሶላር ተተኪኡ ኣሎ ማለት እዩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ተሸመ መድሃኔን ክኢላ ልምዓት ኣሕምልትን ፍረታትን ኣቶ ሚኪኤል ኢዮብን ድማ፣ ኣብቲ ንኡስ ዞባ ዝነጥፉ ልዕሊ 70 ኣልማዕቲ ጀራዲን መብዛሕትኦም ረስናዊ ኣገባብ ስለ ዝኽተሉ ብዙሕ ወጻኢታት ክሓቶም ስለ ዝጸንሐ፣ ጸሓያዊ ጸዓት ብስፍሓት ከተኣታትዉ ጀሚሮም ከም ዘለዉ ሓቢሮም። ኣብዚ ኣስታት 4000 ሄክታር ዝኸውን ኣሕምልትን ፍረታትን ከልምዕ ዝኽእል ቦታ ኣለና። ስለዚ ኣብዚ ንኡስ ዞባና ኣስታት 70 ዝኾኑ ሓረስቶት ክህልዉና ከለዉ፣ እዚኦም በቲ ዘፍርይዎ ኣሕምልትን ፍረታትን፣ ብፍላይ ከኣ ኣብ ኣሕምልቲ፣ ምስ ኩሉ ሕጽረታት ኣብ ግምት ኣእቲኻ ዘይነዓቕ ኣብ ቁጠባ ናይ ሃገር ኣበርክቶ ዝገብሩ ዘለዉ ሓረስቶት እዮም። ብጣዕሚ ውፅኢታዊት እውን እያ። ምኽንያቱ ንኣብነት ሕጂ ብሕፅር ዝበለ ነዛ ግራት ክነስትያ እንድሕር ኮይና፣ ነዛ ንሪኣ ዘለና ሽጉርቲ ብሞቶረ ፀሓይ እንተ ብቐትሪ ተስትያ እንድሕር ኮይንካ ረስኒ ኣሎ። ኣብዚ ሕጂ ከቢድ ፀሓይ ዘለዎ ግዜ ክንደይ ሰዓት እያ እታ ሞቶረ ተወሊዓ ክትውዕል? ሕጂ ካልእ ኣሰካፊ ነገር ዘሎ ናይ ነዳዲ ጉዳይ እዩ። ስለዚ ምስኡ ዝተኣሳሰር ምስዚ ናይ ፀሓይ ኩነታት ዘሎ ሞቶረ ተወሊዓ ክትውዕል ኣይትኽእልን እያ። ሕጂ እንተ ዛሕሊ እንተልዩ፣ ንኣብነት ንበል ዛሕሊ እንተልዩ ወይ ማይ እንድሕር ሃሪሙ ለይቲ ከስትዩ እዮም ዝመርፁ። ስለዚ ለይቲ ማይ ክተስቲ እንድሕር ትሓስብ እንድሕር ኮንካ ዛሕሊ ወይ ቀዝሒ እንተልዩኻ ናይ ፋንጋስ ምትብባዕ ኣሎ። ስለዚ እንታይ ኢኻ ትገብር ዘለኻ? ሕማም ተእቱ ኣለኻ ማለት እዩ። ስለዚ ነዚ ንምውጋድ ፀሓይ ኖርማል ሰዓት 10 ናይ ንግሆ እንድሕር ወሊዖሞ ሶላር ክሳብ ሰዓት 5 ናይ ምሸት የስትዩ። ዝኾነ ዓይነት ክሳይ ዘድልያ ባትሪ የብላ፣ ገለ የብላ። ዳይሬክትሊ ካብ ፀሓይ እያ፣ ካብ ፀሓይ ሞቶረ ዲናሞ ገይሮም ዳይሬክትሊ ጭንጓዓልካ። ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ብግድኡ፣ ምትእትታው ጸሓያዊ ጸዓት ንኣልማዕትን ተጠቀምትን ዘርብሕ ብምዃኑ፣ ብዝሰፍሐ ንምትእትታዉ ቀረብ ጸሓያዊ ጸዓት ቆላሕታ ክወሃቦ ኣተሓሳሲቡ። ኣብዚ ናይ ኣገልግሎት ጸሓያዊ ጸዓት ክዛረብ እንተደኣ ኮይነ፣ ንኣብነት ናይ ሓደ እቲ ወጻኢታቱ ክብድ ዝበለ ስለ ዝኾነ፣ ብዝተፈላለየ ስለ ዘምጽዎ፣ ሕጂ ንሓደ ዒላ ናብ ከባቢ 200,000፣ ሚእትን ገለን ሽሕ ዝተጋማገመ እዩ ዘሎ፣ ንሓደ ዒላ ብጸሓያዊ ጸዓት ፋንክሽን ንክትገብር። እዚ 200,000 ንብሎ ዘለና ንሓንቲ ፍርያት ነዳዲ ዘውጽእዎ ዝነበሩ እዩ። ንሓንቲ ፍርያት። ንኣብነት 50 ሄክታር ወይ 40 ሄክታር እንተልይዎ እዚ ሓረስታይ እዚ፣ ንሓንቲ ፍርያት ናይ ሰለስተ ወቕቲ ንኸፍሪ ክንድዚ ክብሎ ዝጸናሕኩ 200,000 ድጋማገም ወጻኢ ኣብ ነዳዲ ይገብር ጸኒሑ። 200,000 ኣውጺኡ እንድሕር ደኣ ናብ ሶላራዊ ጸሓያዊ ጸዓት ተኺሉ ግን ንክንደይ ዓመታት እዩ ከገልግሎ? ሕጂ እቲ ጠቕሙ ይረኣዮም ኣሎ። ሓንቲ እቲ ጸገም እንታይ እዩ? ብቐረባ ኣይርከብን እዩ ዘሎ ኣብዚ ሕጂ እዋን። ብቐረባ ይርከብ ስለ ዘየለ፣ ንሕና እቶም መንግስታዊ መሳልላት ንበሃል ነዚ ኣዋዲድና ብቐረባ ዝረኽብሉ ኣገባብ፣ ብሕጋዊ መንገዲ ኣትዩ ብቐረባ ዝረኽብሉ፣ ብገንዘቦም ከፊሎም ብቐረባ ዝረኽብሉ ርትዓዊ ኣገባብ ተኣታቲና፣ ኩሎም ሓረስቶት ካብ ረስናዊ ስርዓተ መስኖ ናብ ጸሓያዊ ጸዓት ክሰጋገሩ ድሉዋት እዮም ዘለዉ። ኣብ መንደፈራ ተጠቃምነት ትካላት ጥዕናን መጸበዪ ነፍሰ ጾራትን ክብ ብምባል ሞት ኣደን ዕሸልን ንምግታእን ጎዳእቲ ልምድታት ንምውጋድን ዓውደ ዘተ ተኻይዱ። ወኪል ኤሪና ፊሊሞን ትካቦ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ደቡብ ሞት ኣደን ዕሸልን ንምግታእን ኣብ ልዕሊ ደቂ ኣንስትዮ ጥዕናዊ ጸገማት ዘኽትል ጎዳኢ ልምድታት ንምውጋድን ኣካላት መንግስቲ ብፍላይ ድማ ምምሕዳራት ብውህደት ክነጥፋ ኣመሓዳሪ ዞባ ደቡብ ጸዊዑ። ኣቶ ሃብተኣብ ተስፋጽዮን ብ9 ሚያዝያ ኣብ ከተማ መንደፈራ ኣብ ዝተቓንዐ ዓውደ ዘተ ኣብ ዘመሓላለፎ መልእኽቲ፣ ንሞት ኣደን ዕሸልን ዘቃልዑ ተግባራት ብውህደት ንምምካት ውህደት ናይ ኩለን መሓውራት መንግስቲ ወሳኒ ከም ዝኾነ ብምጥቃስ፣ መርዓ ትሕቲ ዕድመን ክሽቦ ጓል ኣንስተይትን ካብቶም ኣብ ግዜ ወሊድ ከቢድ ጸገማት ዝፈጥሩ ዘለዉ ስለ ዝኾኑ፣ ንምውጋዶም ተሪር ስጉምትታት ክውሰድ ምዃኑ ሓቢሩ። ሓላፊ ጨንፈር ጥዕና ኣቶ ማኑኤል ምሕረተኣብ ብወገኑ፣ ቀንዲ ዕላማ ናይቲ ዓውደ ዘተ ሞት ኣደን ዕሸልን ናብ ዜሮ ንምውራድ ምዃኑ ብምሕባር፣ ኣብ እዋን ጥንስን ድሕሪ ሕርስን ስሩዕ ክትትል ዘይምግባር፣ ከምኡውን ኣብ ትካል ጥዕና ዘይምሕራስ ካብቶም ቀንዲ ጠንቅታት ሞት ከም ዝኾኑ ኣብሪሁ። ራሕቂ ካብ ትካል ጥዕና ነተን ኣብ ርሑቕ ገጠራት ዝነብራ ነፍሰ ጾራት ብድሆ ከም ዝኾነ ዝሓበረ ዶክተር ኣማኑኤል፣ ምውዳድ መጸበዪ ነፍሰ ጾራት ኣብ ነፍሲ ወከፍ ትካል ጥዕና ሓጋዚ መፍትሒ ስለ ዝኾነ ክድፋኣሉ ተማሕጺኑ። ሓላፊ ኣሃዱ ድሕነት ኣደን ዕሸልን ኣቶ ኣሰፋው ነጋሲ ብወገኑ፣ መጠን ኣብ ትካል ጥዕና ዝሓርሳ ኣዴታት ናብ 60 ሚእታዊት ከም ዝደየበ ብምብራህ፣ ውጽኢት ዝተኻየደ ጎስጓሳትን ዝተሰርሐ መጸበዪ ነፍሰ ጾራትን ከም ዝኾነ ገሊጹ። ኣብ ምምሕዳር ዞባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሴ ከኣ፣ ጥዕና ኣደን ህጻንን ምውሓስ መሰረት ናይ ኩሉ ከም ዝኾነ ብምጥቃስ፣ ተርእዮ መርዓ ትሕቲ ዕድመን ምኽንሻብ ጓል ኣንስተይትን ንድሕነት ኣደ ኣብ ሓደጋ ዘውድቑ ተርእዮታት ስለ ዝኾኑ፣ ንምውጋዶም ግብራዊ ስጉምቲ ክውሰድ ተላብዩ። ኣብ ዞባ ማእከል ብምትሕብባር ሃማመተኤ ምስ ምምሕዳር ዞባን ጨንፈር ሚኒስትሪ ትምህርትን ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2023/2024 ብሉጽ ውጽኢት ንዘመዝገቡ 241 ተምሃሮ ሽልማት ፊተውራሪ ተዓዲሉ። ሎሚ 12 ሚያዝያ ኣብ ኣዳራሽ ኤክስፖ ኣብ ዝተኻየደ ስነ ስርዓት፣ እቶም 61 ሚእታዊት ደቂ ኣንስትዮ ዝርከብኦም ብሉጻት ተምሃሮ ካብ 90 ንላዕሊ ነጥቢ ዘመዝገቡ ምዃኖም ተገሊጹ። ካብ ጠቕላላ ንሽልማት ዝበቕዑ ሰለስተ ደቂ ኣንስትዮ ዝርከብኦም ሓሙሽተ ሃባሩም ተምሃሮ 100 ካብ 100 ብምምዝጋቦም ተሸለምቲ ዋንጫን ታብለትን ክኾኑ በቒዖም። ሓላፊ ጨንፈር ትምህርቲ መምህር በላይ ሃብተጋብር፣ ተምሃራይ ብሉጽ ነጥቢ ከመዝግብ ዘኽእሎ ረቋሒታት ኣብ ርእሲ እቲ መምህሩ ዘስንቖ ፍልጠት፣ ናቱ ጻዕርን ናይ ወለዱን ኣለይቱን ምክትታልን ደገፍን ከም ዝኾነ ብምጥቃስ፣ ተራ ወለዲ ክዓዝዝ ኣዘኻኺሩ። ሓላፊ ጨንፈር ሃማመተኤ ኣቶ ሳምሶም ክፍለ ብግድኡ፣ ትምህርቲ እምነ ኩርናዕ ምዕባለን ስልጣነን ስለ ዝኾነ፣ ተገዳስነት ብቕዓትን ተምሃሮ ክብ ንምባል ምስ ሚኒስትሪ ትምህርቲ ብምትሕብባር ዕቱብ ጻዕርታት ይካየድ ከም ዘሎ ሓቢሩ። ኣቦ ወንበር ሃማመተኤ ኣቶ ሳልሕ መዲን ኣብ ዝሃቦ መዛዘሚ ቃል፣ እቲ ዕለት ብዘይካቲ ኣብ ምምሃርን ምስትምሃርን ዝምዝገብ ዘሎ ገስጋስ፣ ኣብ መንጎ ከተማን ገጠርን ዝጸንሐ ናይ ውጽኢት ጋግ እናጸበበ ይኸይድ ምህላዉ ብቐሊል ክትርዳእ ዝሕግዝ ምዃኑ ብምጥቃስ፣ ንዕዉታት ተምሃሮ፣ ወለድን መምሃራንን ዮሃና ኢሉ። ተሸለምቲ ንኤሪና ኣብ ዝሃብዎ ሓበሬታ፣ ረኺቦሞ ብዘለዉ ሽልማት ተተባቢዖም፣ ዝቕጽል ጉዕዞ ትምህርቲ ብዓወት ንምዝዛም ቃል ኣትዮም። ኣብ ዞባ ዓንሰባ ንኡስ ዞባ ዒላ በርዒድ ኩሉ መዳያዊ ተራ ሰራሕተኛታት ደቂ ኣንስትዮ ንምሕያል ዝዓለመ ኣስተምህሮ ብ8 ሚያዝያ ተዋሂቡ። እቲ ብቤት ጽሕፈት ሃማደኤ እቲ ንኡስ ዞባ ዝተወደበ ኣስተምህሮ፣ ደቂ ኣንስትዮ ሰራሕተኛታት መንግስቲ ኣብ ሕቶ ጾታዊ ማዕርነትን መሰላት ደቂ ኣንስትዮን ዝጸንሐን ርድኢት ክብ ንምባል ዝዓለመ እዩ። ኣብቲ ኣጋጣሚ፣ ብቕዕቲ ጓል ኣንስተይቲ መሰረት ብቑዕ ሕብረተሰብ ስለ ዝኾነት፣ ብቕዓት ደቂ ኣንስትዮ ንምርግጋጽ ተራን ኣበርክቶን ሰራሕተኛታት መንግስቲ ክዓዝዝ ለበዋ ቀሪቡ። ኣመሓዳሪት ንኡስ ዞባ ዒላ በርዒድ ወይዘሮ ዓሻ ዓሊ ኖር ኣብ ዝሃበቶ መዛዘሚ ቃል፣ ውዳበ ሓይሊ ስለ ዝኾነ፣ ደቂ ኣንስትዮ ውዳቤታተን ከሐይላ፣ ከምኡውን ነፍሰን ብትምህርትን ሞያን ንምዕባይ ብቐጻሊ ክሰርሓ ተላብያ። ቤት ጽሕፈት ትምህርቲ ንኡስ ዞባ ዓረዛ ንመምሃራን ቅድመ ትምህርትን ሱፐርቫይዘራትን ኣብ ምሕደራ ኣብያተ ትምህርትን ኣገባባት ስነ ምምህርናን ዘተኮረ ስልጠና ሂቡ። እቲ ካብ 2 ክሳብ 6 ሚያዝያ ዝተዋህበ ስልጠና፣ ንኣገባብ ኣመሃህራን ዕቃበ ሰነዳትን ከምኡውን ሜላታት ኣተኣላልያ ተምሃሮ ዝምልከት ኮይኑ፣ ምስ ምስፋሕ ትካላት ቅድመ ትምህርትን ምምሕያሽ ኣገባባት ምህሮን ሓጋዚ ተራ ከም ዝህልዎ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ተስፋሂወት ወልደገርግስ ኣብ ዘስምዖ ቃል፣ ዝርግሐ ትካላት ቅድመ ትምህርቲ ኣብ ዝሓለፈ 5 ዓመታት ብዕጽፊ ከም ዝዓበየ፣ ብኡ መጠን ድማ ቁጽሪ ተምሃሮ ብ89 ሚእታዊት ክብ ከም ዝበለ ብምሕባር፣ ኣገዳስነት እቲ ስልጠና ርዱእ ከም ዝኾነ ገሊጹ። ኣብ ንኡስ ዞባ ዓረዛ ኣብ ፈለማ ዓመታት ናጽነት ሰለስተ ጥራይ ዝነበረ ቁጽሪ ትካላት ቅድመ ትምህርቲ ኣብዚ እዋን ናብ 18 ክብ ኢሉ ምህላዉ ሰነዳት ቤት ጽሕፈት ትምህርቲ የነጽር። ዝስዕብ ዜና ሃገራት ወጻኢ፣ ክቡራት ተኸታተልትና፣ ንምክትታልኩም ደጊምና ብኽብሪ ንዕድም። ኣብ ዜናታት ወጻኢ፣ ሃገራት ምዕራብ ንዩክሬን ልዕሊ 23.8 ቢልዮን ዶላር ሓድሽ ወተሃደራዊ ደገፍ ክህባ ተመባጺዐን። እዚ ዝተገልጸ ብጀርመንን ብሪጣንያን ዝምራሕ ን32 ኣባል ሃገራት ኔቶን ኤውሮጳዊ ሕብረትን ከምኡውን ካልኦት 25 ሃገራት ዝሓቁፍ ጉጅለ ምክልኻል ዩክሬን ትማሊ 11 ሚያዝያ ኣብ ከተማ ብራስለስ ቤልጁም ኣብ ዘካየዶ ናይ ሚኒስተራት ምክልኻል ኣኼባ እዩ። ኣብቲ ርክብ ፕረዚደንት ዩክሬን ቮሎዲሚር ዘለንስኪን ሚኒስተር ምክልኻል ኣሜሪካ ፒት ሄግሰትን ብማንዛ ተሳቲፎም ምንባሮም ማዕከናት ዜና ኣቃሊሐን። ሚኒስተር ምክልኻል ብሪጣንያ ጆን ሂሊ ድሕርቲ ርክብ ኣብ ዝሃቦ መግለጺ፣ እተን ሃገራት ንዩክሬን ዝወሃብ ወተሃደራዊ ደገፍ ንምዕባይ ኣብ ስምምዕ ከም ዝበጽሓ ሓቢሩ። ሚኒስተር ምክልኻል ጀርመን ቦሪስ ፒስቶሪዮስ ብወገኑ፣ ሃገሩ ኣርባዕተ ስርዓታት ምክልኻል ኣየር፣ 100,000 ተተኮስቲ፣ 25 ድሩዓት መካይን፣ 15 ታንክታት፣ 100 ራዳርን ካልእ ኣጽዋርን ክትልእኽ ምዃና ኣፍሊጡ። ይኹን እምበር፣ እቲ ዝግበር ደገፍ ፓትሪዮት ዝተባህለ ስርዓት መከላኸሊ ኣየር ከም ዘጠቓልል ዘነጸረ ሚኒስተር ፒስቶሪየስ፣ ፕረዚደንት ዘለንስኪ ተወሳኺ ስርዓት ፓትሪዮት ክወሃብ ንዘቕረቦ ጻውዒት ነጺግዎ። መንግስቲ ሩስያ፣ ሃገራት ምዕራብ ንዩክሬን ደገፍ ካብ ምቕራብ፣ እቲ ኲናት ብሰላማዊ መንገዲ መዓልቦ ክረክብ ክሰርሓ እዩ ብተደጋጋሚ ክጽውዕ ጸኒሑ። ወታደራዊ ደገፍ ሃገራት ምዕራብ ንዩክሬን ነቲ ኲናት ካብ ምብኣስ ሓሊፉ፣ ኣብ ባይታ ዘምጽኦ ፋይዳ ከም ዘይህልዎ ወታደራውያን ክኢላታት ክገልጹ ምጽንሖም ዝፍለጥ እዩ። ፓኪስታንን ቤላሩስን ኣብ ዝተፈላለየ ዓውድታት ዘካየድኦ ምትሕብባር ብሓፈሻ ቁጠባዊ ሽርክነት ድማ ብፍላይ ንምድንፋዕ ተሰማሚዐን። እተን ሃገራት ኣብዚ ስምምዕ ዝበጽሓ ኣብ ቤላሩስ ናይ ክልተ መዓልታት ዑደት ዝፈጸመ ቀዳማይ ሚኒስትር ፓኪስታን ሸህባዝ ሸሪፍ ትማሊ 11 ሚያዝያ ኣብ ከተማ ሚንስክ ምስ ፕረዚደንት ኣሌክሳንደር ሉካሸንኮ ኣብ ዘካየዶ ርክብ እዩ። ክልቲኦም ወገናት ኣብ መዳያት ምክልኻል፣ ኣከባቢ፣ ንግድን ቁጠባን ዝካየድ ምትሕብባር ንምምዕባል ዝተፈላለየ ስምምዓት ከቲሞም። ብዘይካዚ ልዕሊ 150,000 ሞያውያንን ክኢላታትን ፓኪስታውያን ሰራሕተኛታት መንእሰያት ናብ ቤላሩስ ንምስዳድ ተሰማሚዖም። ቀዳማይ ሚኒስትር ፓኪስታን ሸህባዝ ሸሪፍ ኣብ ዝሃቦ መግለጺ፣ ሃገሩ ኣብ ምፍራይ ሕርሻዊ ማሽነሪታት ብፍላይ ኣብ ተመክሮ ቤላሩስ ክትቀስም ከም እትደሊ ገሊጹ። ፕረዚደንት ኣሌክሳንደር ሉካሸንኮ ብወገኑ፣ ቤላሩስ ካብ ፓኪስታን ንዝመጽእ ሕርሻዊ ምህርቲ፣ መድሃኒታት፣ ዓለባታት፣ ክዳውንትን ጫማታትን ዕግብቲ ምዃና ኣነጺሩ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ኣብ ዞባውን ኣህጉራውን ጉዳያት ከም እተመያየጡ እውን ተፈሊጡ። ቤላሩስን ፓኪስታንን ኣብ ወርሒ ታሕሳስ 2024 ኣብ 15 ጽላታት ሓበራዊ ናይ ምርድዳእ ስምምዕ ከም እተፈራረማ ዝዝከር እዩ። መንግስቲ ሩስያ ኣብ ልዕሊ ዘይመንግስታዊ ኣሜሪካዊ ትካል እገዳ ኣጽኒዓ። እቲ እገዳ እቲ ትካል ኣብ ሩስያ ዝኾነ ንጥፈታት ከካይድ ዝኽልክል እዩ። እቲ ትካል ጠለባት ሰራዊት ዩክሬን ንምሽፋን ገንዘብ ክእክብ፣ ኣብ ኣሜሪካን ካልኦት ሃገራት ጸረ ሩስያ ተቃውሞታት ክውድብን ከወሃህድን፣ ከምኡውን ብዛዕባ ሰራዊት ሩስያ ግጉይ ሓበሬታ ክዝርግሕ ከም ዝጸንሐ ብምኽሳስ እዩ መንግስቲ ሩስያ ነቲ ስጉምቲ ወሲዱ። መንግስቲ ሩስያ ትማሊ 11 ሚያዝያ ብዝሃቦ ወግዓዊ መግለጺ፣ እቲ ዘይመንግስታዊ ትካል ተቃወምቲ ሩስያ ብምጥርናፍ ኣብ ወርሒ ጥሪ 2024 ኣብ ኣሜሪካ ዝተመስረተ ከም ዝኾነ ኣፍሊጡ። ነቲ ትካል ፋይናንሳዊ ይኹን ካልእ ዓይነት ደገፍ ዝህቡ ውልቀ ሰባትን ኩባንያታትን ሕጋዊ መቕጻዕቲ ክውሰደሉ ምዃኑ እቲ መግለጺ ኣነጺሩ። ሚኒስትሪ ፍትሒ ሩስያ ኣብዚ እዋን እዚ ልዕሊ 200 ዓበይቲ ትካላት ሃገራት ምዕራብ ኣብ ዝርዝር እገዳ ኣእትዩ ከም ዘሎ ጸብጻባት ይሕብሩ። ኣብ ማእከላይን ምብራቓውን ህንዲ ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ወሪዱ። በቲ ሓደጋ ዛጊት ልዕሊ 100 ሰባት ከም ዝሞቱ ዝጠቐሱ ሰብ መዚ እታ ሃገር፣ ዝተደበዩ ግዳያት ክህልዉ ከም ዝኽእሉ ብምእማት እቲ ኣሃዝ ክዛይድ ከም ዝኽእል ሓቢሮም። በቲ ሓደጋ ኣብ ልዕሊ መንበሪ ኣባይቲ ከቢድ ዕንወት ስለ ዝወረደ ኣሽሓት ነበርቲ ከም እተመዛበሉ እውን ክፍለጥ ተኻኢሉ ኣሎ። ብዘይካዚ ብሰንኪ እቲ ሓደጋ ኣብቲ ከባቢ ኣገልግሎት መጓዓዝያ ምድሪ፣ ትምህርትን ካልእ ንጥፈታትን ተቋሪጹ ከም ዘሎ ተፈሊጡ። እቲ ብርቱዕ ዝናብ ክሳብ ዝመጽእ 14 ሚያዝያ ክቕጽል ከም ዝኽእል ክእመት ትንቢት ብምህላው፣ ኩሉ መዳያዊ ክሳራታት ከይዛይድ ተሰጊኡ ኣሎ። ኣብ ህንዲ ብዘጋጥም ሓደጋታት ዕልቕልቕን ምህማም መሬትን ሰብኣዊ፣ ንዋታውን ቁጠባውን ክሳራታት ከም ዝወርድ ጸብጻባት ይጠቕሱ። ፕረዚደንት ሩስያ ቭላድሚር ፑቲንን ፍሉይ ልኡኽ ፕረዚደንት ትራምፕ ኣብ ማእከላይ ምብራቕ ስቲቭ ዊትኮፍን ትማሊ 11 ሚያዝያ ኣብ ከተማ ሴንት ፒተርስበርግ ተራኺቦም። ኣብ ኲናት ዩክሬን ዘተኮረ ዝርርብ ኣካይዶም። ቤት ጽሕፈት ክረምሊን ኣብ ዘውጽኦ መግለጺ፣ እቲ ን4 ሰዓታት ዝቐጸለ ኣብ ዕጹው ማዕጾ ዝተኻየደ ዝርርብ ብቐንዱ ኣብ ምፍታሕ ግጭት ዩክሬን ዘተኮረ ምንባሩ ካብ ምግላጽ ሓሊፉ ተወሳኺ ሓበሬታ ኣይሃበን። ኣፈኛ መንግስቲ ሩስያ ዲሚትሪ ፔስኮቭ ቀዲሙ፣ እቲ ዝርርብ ዝምድና ኣሜሪካን ሩስያን ናብ ንቡር ንምምላስን ኣብ መንጎ ፕረዚደንታት ትራምፕን ፑቲንን ብኣካል ክካየድ ብዛዕባ ዝኽእል ርክብን ዘጠቓለለ ከም ዝኸውን እዩ ኣሚቱ ነይሩ። ቤት ጽሕፈት ዋይት ሃውስ ብወገኑ፣ ምብጻሕ ስቲቭ ዊትኮፍ ናብ ሩስያ ኣካል ናይቲ ፕረዚደንት ትራምፕ ተኹሲ ደው ንምባልን ኣብ ዩክሬን ስምምዕ ሰላምን ንምብጻሕን ዝገብሮ ዘሎ ጻዕሪ ምዃኑ ሓቢሩ። ስቲቭ ዊትኮፍ ኣብ ዝሓለፈ ሰሙን ምስ ፕረዚደንት ዶናልድ ትራምፕ ኣብ ዝገበሮ ርክብ፣ ንዋንነት ሩስያ ኣብ ልዕሊ ሉሃንስክ፣ ዶኔትስክ፣ ዛፓሮጂያን ኩርስከን ኣፍልጦ ምሃብ፣ ኲናት ዩክሬን ደው ንምባል ዝቐልጠፈ መንገዲ ምዃኑ ከም እተሞገተ ጸብጻባት ማዕከናት ዜና ይሕብሩ። መንግስቲ ህዝባዊት ሪፓብሊክ ቻይና ኣብ ልዕሊ ናብ ሃገሩ ዝኣቱ ፍርያት ኣሜሪካ ኣጽኒዕዎ ዝጸንሐ ወሰኽ ቀረጽ ብድምር ናብ 125 ሚእታዊት ከም ዘዕበዮ ኣፍሊጡ። እዚ ቻይና ኣብ ልዕሊ ፍርያት ኣሜሪካ ወሲናቶ ዘላ ወሰኽ ቀረጽ፣ መልሰ ግብሪ ናይቲ ኣሜሪካ ኣብ ልዕሊ ፍርያታ ዝወሰነቶ ናይ 125 ሚእታዊት ተወሳኺ ቀረጽ እዩ። እቲ ስጉምቲ ካብ ሎሚ 12 ሚያዝያ ጀሚሩ ተግባራዊ ከም ዝኸውን እዩ ዝሕበር ዘሎ። ኣፈኛ ሚኒስትሪ ንግዲ ቻይና ኣብ ዝሃቦ መግለጺ፣ ኣሜሪካ ናይዚ ኣብ ቁጠባ ዓለምን ዓለማዊ ዕዳጋታትን ስደተኛታትን ርኡይ ምምዝባል ዝስዕብ ዘሎ በይናዊ ቀረጽ ናይ ምውሳኽ ስጉምትታት ሙሉእ ሓላፍነት ክትወስድ ከም ዝግባእ ሓቢሩ። ኣሜሪካ ንጉጉይ ተግባራት ብቕልጡፍ ክትእርምን ንኹሉ ኣብ ልዕሊ ቻይና ዝወሰደቶ ቀረጽ ናይ ምውሳኽ በይናዊ ስጉምትታት ክትስርዞን እቲ ኣፈኛ ብተወሳኺ ጸዊዑ። ናይ መወዳእታ ዜና። 3330 ሜትሮ ዝብራኺኡ ኣብ ኤውሮጳ ካብ ዝርከቡ ንጡፋት እሳተ ጎመራታት ብቐዳማይ ደረጃ ዝስራዕ ኣብ ኢጣልያ ዝርከብ እምባ ኤትና ካብ ሎሚ 12 ሚያዝያ ዝመኸኸ ኣኻውሕ ዒግታትክን ክነቱግ ጀሚሩ። እቲ ነትጒ ካብ ዝተፍኦ ዝመኸኸ ኣኻውሕ ዒግታትክን ዶሮናን ንህይወቶም ዝሰግኡ ነበርቲ ናይቲ ከባቢ ናብ ውሑስ ቦታታት ክግዕዙ ከም እተገደዱ ተፈሊጡ ኣሎ። እቲ እምባ ክነቱግ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ እዚ ተደጋጋሚ ተርእዮ ሓደጋታት መንቀጥቃጥ ምድሪ ከየስዕብ ክኢላታት ስነ ምድሪ ስግኣቶም ይገልጹ ኣለዉ። እቲ እምባ ካብ 425 ዓመት ቅድመ ልደተ ክርስቶስ ኣትሒዙ ብተኸታታሊ ከም ዝነቱግ መዛግብ ታሪኽ ይሕብሩ። ዜና ንምዝዛም ኣርእስቲ ክንደግም። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ዓዲ ተከሌዛን ዝሰላሰል ዘሎ ልምዓታዊ መደባት ተዓዚቡ። ኣብ ንኡስ ዞባ ሃይኮታ ምትእትታው ጸሓያዊ ጸዓት ኣብ ልምዓት ጀራዲን ጽቡቕ ውጽኢት ተረኺብዎ። ኣብ ዞባ ማእከል ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ፊተውራሪ ተዓዲሉ። ሃገራት ምዕራብ ንዩክሬን ልዕሊ 23.8 ቢልዮን ዶላር ሓድሽ ወተሃደራዊ ደገፍ ክህባ ተመባጺዐን። ፓኪስታንን ቤላሩስን ኣብ ዝተፈላለየ ዓውድታት ዘካየድኦ ምትሕብባር ንምድንፋዕ ተሰማሚዐን። መንግስቲ ሩስያ ኣብ ልዕሊ ዘይመንግስታዊ ኣሜሪካዊ ትካል እገዳ ኣጽኒዑ። ሓፈሻዊ ናይ ሰዓት ዜና ኣብዚ ፍጸም። ብወገንና ሰላም።